መርሓባ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሰሰናዩ ንምነየልኩም። ሎሚ ምስ ወዲ ጀበሊ ኣብ መበል 21 ክፋል ተራኺብና ኣሎና። ወዲ ጀበሊ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ጽቡቕ። ሎሚ ኣብ ዝሓለፈ እዋን ንሎሚ ዘሰጋገርናዮ ጉዳይ ነይሩ። ኣብ ሱዳን ከለኻ ምስ የማነ ባርያ ሌላ ከም ዝነበረኩም ኢና ንፈልጥ እሞ፣ እስኪ ከመይ ኢኻ ትገልጸልና የማነ ባርያ? መኣስ ኢኹም ተላሊኹም? ኣብ ከመይ ኩነታት ተላሊኹም? መጀመርያ ቅድሚ ንየማነ ባርያ ምፍላጠይ፣ መጀመርያ ግዜ ባህርያት ናይ ደቂ ኣስመራ ከጽንዕ ጀሚረ። ኣብ ሱዳን? ኣብ ሱዳን ኮነ ኣብዚ ማሊአዮ ዝኸድኩ፣ ንምሳሌ ንሕና ካብቶም ቀንዲ ጉጅለታት ደቂ ኣስመራ ከም ዘይምዃንና ገሊኦም የረጋግጹልካ፣ ገሊኦም ካብ ጽሩይ ወዲ ሱዳን ኣስመራስ ኣይተወለድናሉን ንመጽእ ኢና ነርና። ክንመጽእ ከለናስ ብጫፍ ኢና ንመጽእ። ዓቕምታትና ድሩት፣ ኣዘራርባና ድሩት፣ ኣከዳድናና ድሩት። ኣብ ኣስመራ ኸኣ ኣገላልጻ፣ ኣባሻውላዊ ኣገላልጻ፣ ናይ ዝሓወይ ባራዲዛዊ ኣገላልጻ፣ ናይ ትራቨሎ ኣገላልጻ፣ ናይ ገዛ ብርሃኑ ኣገላልጻ፣ ናይ ኣባሻውል ኣገላልጻ ኣሎ። ንምሳሌ ደቂ ኣባሻውል ምሁር ኢሎም ዝገልጹ፣ ወዲ ኣባሻውል ወዲ ኣስመራ ኢሎም ዝገልጽዎ ሕጂ እንታይ ተባእሳ እዩ። ኣባሻውል ብኸምኡ መዐቀኒ እዮም ዝዕቅኑ፣ ኣብ ክልተ እዮም ዝኽፈሉ ኣባሻውል። ተባእሳይ ወዲ ወለንኪኤል ኣባርኣት እዩ ዝገብረን ነበረ ይብሉኻ። ሕጂ ኣነ ከዓ ባር ምእታው ገለ መለሲ ዋላ በቲ ባህልና ኣይፍቀደንን እዩ። ወይለ እዚኣ ወዲ ኣስመራን ኢለ ከዓ የለ። ገሊኦም ከዓ ወዲ ኣስመራ ከምታይ ወስድዎ፣ ስነ ስርዓት ዘለዎ፣ ሕልና ዘለዎ፣ ፍቕሪ ዝኣምን፣ ሕውነት ዝኣምን። ካልኣት ደቂ ኣባሻውል ከዓ፣ ካልእ ሸነኻት ደቂ ኣባሻውል ከዓ ከምተዙ ተማሂሩ፣ መስተውዓሊ። ሕጂ ኣብ ከምዚታት ስለ ነዚ ኩሉ ስለ ዝሰኣልናዮ፣ ንሕና መብዛሕትኡ ግዜ ንኣስመራ ክሳዕ እዛ ሕጂ ሜዳ ኤርትራ ዝብልዋ ኢና ንደፍር ነርና፣ በቲ ዓቕምታትና፣ በቲ ተዓባብያና፣ በቲ ተዋህበና ሞራል። ካብዛ ሕጂ ሜዳ ኤርትራ ትበሃል ዘላ፣ ካብኣ ንገዛ ብርሃን ኢና ንምለስ፣ ወላ እንተመጸና ንኣስመራ። ተሰራሕና ከዓ እንዳ ሻሂ እንዲና ንሰርሕ። ሕጂስ ኣየረጋገጽናን ኣይተፈረመልናን ደቂ ኣስመራ ማለት። ሕጂ ምእንቲ ደቂ ኣስመራ ንኽንከውን ኢና ነቶም ዓበይቲ ንፈልጦም፣ እዞም ደቂ ኣስመራ ዘይኮንና። ሕጂ የማነ ክፈልጦ ከለኹ ካብ ቀደመይ ኣብ ኣስመራ ወርየ እየ ዝፈልጥ እምበር፣ ግን ኣብ ስደት ምስ ከድና ኣብቲ መዓስከራት ናይ ሬፊውጂ፣ እቲ ስኡንን እቲ ርኹብን እቲ ወዲ ኣስመራ እየ ዝብልን እቲ ኣስመራ ርሒቓሃኒ ዝብልን ብሓንሳእ ኣብ መዓስከር ንራኸብ። ኣብ ሬፊውጂ መዓስከር፣ ኣብ ሬፊውጂ መዓስከር ምስ ተራኸብናስ፣ እቶም ክንዛረቦም ዘይንኽእል ዝመስለና ድረስ ሽዑ በቲ ካምቦ ዝኣክል ይዛረቡና። ሽዑ ሞራልና ሓፍ ዝብል። ወይለ፣ ሕጂ ከምዚ መሻለካ ወዲ ሃብታም ዘይጋጌ፣ ከምዚ፣ ወላ ቀልቀል ዘይወፅእ፣ ከምኡ ጌርካ ተዳሂልካ እንዲኻ ብስድራኻ፣ ጽቡቕ ቅጫ ኖ፣ በዓል ዓባይና ካብ እንዳና ከለዋ፣ ሕጂ ዓባይ ሻሂት እንድያ፣ ክዳን ኣብ ደቂ ኣምሓራ ከለኹ እንታይ ትኸድነኒ ነይራ? ናይ ዓዶም ናይ ሃገረሰብ። ምእንቲ ካብ ናይ ሻሆ ብሄር ካይወፅእ። እቶም ተወለድ ክብሎም ዓረብካ ዘይቀርቡንኻ። ኣዲ ዓባይ ሕጂ ሻሂ ትኾላሲ፣ ኩሉ ሻሆ ይፈልጥ እንተ ማዕረቲ ናይ ሃገረሰብ ናይ ሳሆ ከምኡ ጌራ። ዋላ ሕጂ ክትከድነኒ ኮላ ሳርያን ዝርእሰይ ከም ዝገብሮ። ግን ይኣቢ ኸዓ ወይ ናይ ዓረብ ክሳይ ኮይኑ ይድቅስ። ሕጂ ምስ ቀበጸት ዳሕራይ እንታይ ጌራ፣ እስኪ ክላ ንኣፍሮ ይከውንን ኢላ ድሓይ ናይ በጥካ ኣምጺኣለይ ዘይቲ ናርጌን ጌርካ። ግን ተኸዳን ኣይተረፈትን። ሳርያን ገለመለ ገለ እየ ዝገብር እምበር፣ እዚ ነዊሕ ስረ ገለመለ ገለ እንድሕር ገይረስ እንታይ ይመስላ? ካብቲ ባህርያት ናይቲ ስድራ ቤት ዝወፁ ዘለኹ። ሕጂ እዚ ስደት ምስ መፀ፣ ዳሕራይ ኣነ ንጊንዳዕ ኸይደ። ምስ ናይ የማና ክነተዓብ። ጊንዳዕ ምስ ከድኩ ክመሓየሽ ገለ ክፍትን ኣብኡ ኸዓ እንታይ ጸቕጢ ረኺበ? ዘመሓዳድረኒ እሞ ክሓልፈለይ ዘይደሊ። ዋ፣ ኣታ ናይ ገሊኡ ተሓዛ እኮ ገርመካ። ኣብ ጊንዳዕ ኻ ብመሸላ ምንፋይሲ ዓይነይ ተደፊኑ። እዚ ስእነት ክሕንገረካ ከለኹ እኮ ዝሓተለይ የለ፣ ገለ የለ። ወዲ ክንደይ ዓመት ነርካ ሽዑ? ወዲ 15 ድዩ 16 ክዘሩ ብለካ። ሕጂ እንተ ደንጉየኸ ዳሕራይ ሓያል እዩ ሰብኣይ። ርብዒ ኪሎ ስጋ እንድሕር ገዚኡ፣ ምስቲ ዝዓበኽዎ ብዙሕ ስጋ ዘይበልዕ ነበርኩ። ርብዒ ኪሎ ስጋ እንድሕር ገዚኡ ንሕጎስ። እታ ርብዒ ኪሎ ሲ ሰለስተ ሰባት ኢና፣ ምስታ ሸቃሊት ኣብ ገዛ ዘላ፣ ንሱ ሰበይቱ ኣነ እንዲና ንበልዓ። ርብዒ ኪሎ ሲ ልክዕ ከምዚ 2 ኪሎ ዝገዘስ ንሕጎስ። ስጋ እንተተገዚኡ ከዓ ጠፊአ። ከመይ? እቲ ስራሕ ማዕረ እቲ ስጋ ዝበላዕኽዎ እዩ ዝብርትዕ። ይሃልኽ። እዎ፣ ክልተ ኩንታል መጀመርያ ኢኻ ዝነብር። ድንሸይ መሓሸኒ ኢኻ ትብል። ሞይለይ ይኸድ። ካብዚ ካብኡ ሃዲመ ናበይ ይኸይድ? ንሱዳን። ኣብ ሱዳን ኣብ መዓስከር ምስ ኣስራ፣ ኣብ ሱዳን እየ በል ኣነ ማዕቢለ። ዓብየ። ምስቲ ዝነበረኒ ናይ ዘረባ ገለ መለ፣ ዘረባ ካብ ቀደሙ ነይሩኒ እንድዩ። ይፈልጥ። ክፈልጦም ከሎ ሕጂ ወዲ ስመራ እዩ፣ ወዲ ደግያት እዩ፣ ወዲ በረምበራስ እዩ። ትራቨሎ እዩ ገዝኦም ነይሩ። ብሓንሳእ እንድዩ ሕዲርና እቲ ኩነታት። እወ። እቲ ዕግርግርሲ ብሓንሳእ ደቂሱ ናብ መደብ። ከምዚ ናይ መዓስከር ናይ ሬፊጂ። እወ። ሽዑ ወይለይ ኣታሊሎምና እምበር ኣስመራ ከይድና እውን ከምኦም መሓለፈና እንድሕር ከማና ዝዛረቡ ኮይኖም ረሞ ተሓንጎል ደንጉዩ ጸኒሑ እኮ እዩ። እወ፣ እወ። ሽዑ እንግሊሽ ካብኦም እናወሰድኩ፣ እናሰረቕኩ እንግሊሽ፣ እናሰረቕኩ እንግሊሽ። ኣበይ ይጥቀመሉ እስኪ? ኣብቶም ታሕተዎት። ከመይ ትብሎ? ምሽ እንግሊሽ ይህቡኒ፣ ከይደ ነቶም ታሕተዎት ካባይ ዝተሓቱ እንግሊሽ ሓዊሰ ዝዛረቡ። ንሶም እንታይ ሕጂ ግምት ወስዶ? ወይለይ። ከምቶም ዝውዕሉ ምስኦም እባ እዩ። ዝውዕሉ እኮ ኣነ ፈትየዮም ኣይኮንኩም፣ ማዕረ ምስቲ ጉጅለ የእትውንን እዮም። ግን ይነግሩኒ። ዲክሽኒ፣ ኮረንቻኽ፣ ምሽ ኣለካ ናይ ፊልም ገለ መለሳት። ርኢኻ ኣለኻ፣ ጆን ሃይስ ዝገበራ ፊልሚ ኤክስ ገለ ብጣዕሚ ናይ ትምህርቲ ዘባ እዚ ሕጂ ቆድሖ። ከይደ ሕጂ እዞም ትሕተና ክጋገዩ ከለዉ ይእርሞም በቲ ንሶም ዝነገሩኒ። ሕጂ እንታይ ኢሎምኒ? ከምኦም እዩ። እቲኦም ኣየሕለፉኒ፣ ምስኦም ኣየእተዉኒ፣ ንድሕሪት ኣይመለሱኒ። ዝመሃር ዘሎ ምሳና ጉጅለ ክኣቱ ዝደሊ እዩ። ብኡ እየ ሕጂ ንየማነ ገብረ ሚካኤል ካርቱም ምስ ከድኩ፣ ወይለ ወዲ ኣስመራ ዝብልዎ መን እዩ ኢለ ገለ ስራሕ ኣበይ ኣሎ ክንዲ ዘብል፣ እንታይ ኣስመራ ኸውን ጎያ ነጥዒረ። እወ። ክንዲ በሎ ስራሕ፣ ገራጅ፣ ነደይ ክሕግዛ፣ ክምርዖ ክንዲ ዝብል፣ የማነ ገብረ ሚካኤል ዝበሃል ኣበይ ኣሎ? ደፊረ እንደ በቶም ደቂ ኣስመራ ኣብ መዓስከር፣ እወ። እምበር ምስ ወዲ ኣስመራ ዶማንዳ ጌርካ ዝዝረብ እዩ ኮይኑ ይስምዓኒ። ብገለ ይዘራርባኻ፣ ከምዚ ወዲ ኣስመራ እንተ ኢሎም ኻስ ትስንብድ። ቀደም እዚ ከይነቓሕና ኣብዚ እንዳ ሻስ ናሕና፣ ከመይ ጌርካ ኢኻ ወዲ ኣስመራ ትብል? ኢንተርቪው የገብሩኻ እንድዮም። ትፈርህ ኣይኮንኩን። ብርከ ወዲ ኣስመራ እየ እንተ ኢልካ እንታይ ኮይኑ ይስምዓካ? ማኪና ደኣ ዝስራሕ እስኪ፣ ማንካ እስኪ ስራሕ ዝብሉኻ ልክዕ ወዲ ኣስመራ ምሲኻ ምእታው እዩ ብናቶም ኣረኣእያኻ። ውይ ኣስመሪኖ ምዃን ክብርትዕ። እወ። ዳሕራይ ምስ የማነ ባርያ ገለ መለ ከም መሽኪን ኮይነ እየ ኣትየዮ። ከምዚ እስኪ ምሳሌ። ኣበይ ኢኻ ረኺብካዮ? መዓስ ነይሩ? እወ፣ የማን ብ1977 ይኸውን። እወ። ይረኽቦ። ኣበይ ተራኺብኩም? ኣብ ሓደ ቦታ ኣኼባ ነይርዎም፣ ንሱ ወለንኪኤል ከምዚ ምሽ ኣለካ፣ ከምዚ ኣኼባ ዘይኮነስ፣ ከምዚ ደቂ ኣስመራ ኢና በሃልቲ ዝቕመጥሉ ምሽ ኣለካ፣ ናይ ኣስመራ ዝዝክሩሉ፣ ክራር ዝወቕዕሉ ገለ መለ ኣብ ሓደ ግብጃ። ሕጂ ስነይ ናይ ሰዓት እየ። እዚኣ ዶ ክትጠፍኣኒ ኮይና ሰላም ይብሎም። ይስንብዱ። ገሊኦም ጆቫኒ እዩ ዝኸውን፣ ወዲ ማሶላ። እወ፣ ገሊኦም ኳ፣ እወ፣ እወ። ኖ፣ ኖ፣ ኣይኮነ፣ ሽዑ ይብገስ እንደ ዘለኹ። እወ፣ መልክዕ ካብ ገሊኦም እቲ መስሎት ገሊኦም ከዓ ቪቶርዮ ድዩ? ገሊኦም ከዓ ወዲ ባዕቢ፣ ኣብዚ ኩሉ ከዓ የለኹም። ኢሎም ምስ ገመቱ፣ እንታይ ይፍቀደኒ? ንዓ ይፍቀደኒ። ንዓ። ዋ፣ ንዓ፣ ኮፈል፣ ገለ በቲ መዓስከር ደፊረ እየ ዘለኹ፣ ዘረባ ከዓ ክኢለ እንዲ ኮፍ ኢለ ገለ መለታት፣ ኮፍ ኢልና ገለ መለ ንሳቶም ይዛረቡ፣ እዚ ዓበይቲ ዘረባታት፣ እናተዛረቡ ከለኹ ኣብኡ ገለ መለ፣ "መን ትበሃል?" ይብለኒ የማነ። እወ። መሓመድ ፈሊጡ ብኣ ከለኹ ይብል። ኣበይ ነርካ? ደፊረ ኣስመራ። ኣስመራ ኖ? እወ፣ ኣስመራ እየ። መራ በቃ ሓደ ገዛ ንእሽተይ ነይራና፣ ብዙሕ ሰብ ዘይፈልጣ፣ ምንቲ ዓበይቲ ገዛ ዝብሉ ፍሉጣት እዮም፣ እንዳመን እንተ ኢሎም ኻስ ኣብ ገለ ካይትቐርቀር፣ ብርከ የጽንዕዎ እዮም፣ እታ ዓበይቲ ገዛ። ንእሽተይ ገዛ ነይርና፣ ገዛ ብርሃኑ ኣስመሪነ እየ። በቃ ሽዑ ምስ ፈለጥኮ ለዋህ ከም ምዃኑ ፈሊጠ፣ ክመኽረኒ ጀሚሩ፣ እዚ ሜሪኖ ኢሉ። ኣይትሕማቕ፣ ንፋዕ። እቲ ኣይትሕመቕ ማለት ግን ዘይገልጸለይ ስራሕ ማለቱ ድዩ ምሳና ምኻድ ኣይትግደፉ ድዩ ከዓ ዘይፈልጦ። መብርሂ ይረኸብካ። እወ፣ መብርሂ ይረኸብኩ። እወ። ኣይትሕመቕ። መን እዩ ከምኡ ዝብል ዘሎ? የማነ ኢዱ ከምዚ ዘብል። ናይስ፣ ናይስ። ጽቡቕ፣ ብሓቂ ሓውና ኢኻ። ናይ ምትሕግጋዝ ዓቕሚ ኣለዎ። ኣነ ሕጉስ። ሽዑ ተሓጎስኮ። ልክዕ ከምዚ ኣቦና ኣደን። ሽዑ ኖ፣ ኖ፣ ናብራ እዩ ዘመሓይሽኩ ወረ። እዚኦም ተፈሊጠስ ክሓልፈለ እዩ። በቃ። እዋ፣ ብኸምኡ ዓይነት እቲ ናተይ ኣእምሮ ዝነበረ። ዋ፣ ሓውና ኢኻ፣ ባቤነ፣ ገለ መለ ገለ። ግን ኣለኹ ኣብ መንጎይ ከዓ ስክፍታታት ኣሎ። ስክፍታታት እንታይ እዩ? ናይ ወዲ ስመራ ባህርያት እስክርእየና ኻ ይብሉኒ። ከምዚ ኢንተርቪው ኣብኡ ፈርህ ነይረ ሓቂ ሓይሽ። ኣስመራውነት ሲ እንታይ እዩ ትርጉሙ? ኣስመራውነት ኣነ ብጎኒ ጎኒ እንድየ ፈሊጠ እየ። ኣስመራውነት ሕጂ ብናይ ካልእ ኣዘራርባ እንታይ ማለት እዩ? በብዓይነቱ እንድዩ ኣምስዩ ዝኣቱ ዝብሉ ኣለዉ ሕጂ። ወዲ ስመራ ዲኻ? እወ፣ እንድሕር ኢልካዮም ገሊኦም ሕጂ እቲ ዓቕምታቶም እንድዩ። ባርሊኖ ትፈልጣ? ባር ቶቶ ትፈልጣ? ናይ ጥልያን እዩ ኩላቶ። ባር ስኳዳ፣ ባር ገለ ምስ በልኸስ ኣብኣ ከለኻ ኢለ ባራት ከጽንዕ ኣለኒ ወዲ ስመራ ኩሉ ክነጽንዖ ኢና። ገሊኦም ግን ኣስመራ ንኹሉ ግባእ ኢሎም ብዓይኒ ትምህርቲ ዝወስድዎ፣ ብስነ ስርዓት ዝወስዱ ኣለዉ። ስሩዕ፣ ሓላፍነት ዝስምዖ፣ ምሁር፣ መስተውዓሊ፣ እቲ ኣገላልጻ ናይ ኣስመራ ሲ ተፈላለየ ስለኒ፣ በዚ ምኽንያት እዚ ገዛ ወሲዱኒ። የማነ ገብረ ሚካኤል ገዛ ወሲዱኒ። ኣበይ? ኣብ ካርቱም እዩ እዚ? ኣብ ካርቱም እዩ። እወ። ኣብ ገዝኡ ኸይድና፣ ኣብ ገዛ ኣዕሊልና፣ ተጻዊትና፣ ብዛዕባ ኣነ ኸኣ ኣለኒ ከምዚ ምሽ ኣለካ፣ ከም ተውህቦ ጊፍት ዝኾነ ናይ ዕላል ኣቃሚምካ ዘረባ ገለ መለ ኣኽእሎ ኣለኒ። እወ። ዕላል ንገብር፣ ንጻወት፣ ንስሕቕ። በቃ ድሕሪኡ ከም ሓውና ኮይኑ፣ ሕጂ ጥራይ ንዓይ ምሕጋዝ ዘይኮነ፣ ብባህሪኡ ንሰብ ጽቡቕ ክገብር ግድ ደሊ ኮይኑ፣ ኣብቲ ገዝኡ፣ ኣብቲ ዝቕመጠሉ ገዛ ዓራውቲ ኣሎ። ሕጂ መጺኦም ምሸት ኣብኡ ዝሓድሩ ዝበልዑ ኣለዉ። ከምዚ ኣርባዕተ ሓሙሽተ ኮኑ። እወ። ከምዚ ካብ ኣስመራ ገዛ ዝሰኣኑ ገለ መለ ናይ ከምኡ ድልየት ነይሩ፣ ናይ ውሽጡ ጥዑም እዩ ማለተይ። ኣብኡ ግን ዝያዳ ኣብኡ እየ ብጥልቀት ፈሊጠዮ። ካብኡ ብዙሕ ዘረባ ቀዲሐ፣ ምሽ ኣለካ እዚ፣ ቃለ ኣጋንኖ ዝኾነ ኣዘራርባታት፣ እቶም ኣብኡ ምስኡ ዝነበሩ ኣዕሩኽቲ ካብኡ እናቐዳሕኩ፣ እናቐዳሕኩ፣ ሕጂ እዚታት ምቕዳሕ ካብ ምንታይ ከ ኣጉዲሉኒ መስለካ? ካብቲ ንዓይ ከድልየኒ፣ ንዕብየተይ፣ ንናብራይ ከመሓይሽ ዝኽእል ነገራት ንድሕሪት ገዲፈ። ምኽንያቱ እቲ ቀንዲ ኣብ ኣተዓባብያይ ጽምኢ ዝነበረኒ ኣነ እቲ ብንእሽተይ ከለኹ፣ ኣይትውጻእ፣ ኣይትእቶ፣ ኮፍ በል። ብኽፍኣት ኣይኮኑን እቶም ዘዕበዩኒ። እንታይ እዩ እዚ? ምስቲ ኣቦኻ እንተስኢንካስ ዘኽታምኻ ነው። ኣዴኻ ኸኣ ብንእሽተኻ እንድሕር ተመርዒኻ ካልኣይ ዘኽታምኻ። ሕጂ ዘኽታም ከም ማዕረ ኣቦኡን ኣዲኡን ዘለዎ ጌርካ ኣይኮንካን ትቖጽዖ። ካይሰበርከ ቆሲሉ እዩ ነው። ኣቦን ኣደን ስለ ዝሰኣነሲ ንእሽተይ መውቃዕቲ ናይ ዘረባስ ወድኻ ኣቦኡ ስለ ዝኾንካ ከም ክስታይ ክቐጽዓኒ ደልዩ እዩ ጥራይ ዝብል ግምት እዩ ዝብል። እቲ ግን ኣቦ ስለ ዝሰኣንኩ እየ የስተማስል። ኣቦ ስለ ዝሰኣንኩ እየ፣ ኣደ ስለ ዝሰኣንኩ እየ፣ ሰብ ስለ ዘይብለ እየ ስለ ዝብል ሕጂ ኣብኡ ትህሰ ኢኻ። ምሳሌ ኣይትውጻእ እንተኢልካስ ኣቦ ዘለውን ኣደ ዘለውን እዩ ክጻወት ዝግብኦ እባ ኢልካስ ትበኪ። ሕጂ እዚ እኮ እቲ ናይ ኣተዓባብያ ጸገም ዝበሃል እንታይ ድዩ መሰለካ? መጽናዕቲ የድልዮ እዩ። ዋላ ኣይትመሃር ተመሃር፣ ወይ ከምኡ ትበልዮ፣ ከምኡ ትብል ጎረቤት ክትህልዋ፣ ወይ ከምኡ ትበልዮ፣ ካየሰ፣ ዋይ፣ ኣቦኡን ኣዲኡን ስኢኑ፣ ዳርጋ ዘኽታም እንድዩ። እንታይ ደኣ ኣለዎ? ኣቲ ናደይ መሽሙ፣ ከምኡ ትበል ዝብዋ ኸኣ፣ ነታ ተዕብየት እናተበረት፣ ጥዕምቲ እያ እታ ተዕብየት ነበረት። ሰብኣይ ኮይነ ክዓቢ ደልየን ነይራ። ግን ሙር ሰብኣይ ንኽገብሩኻ ኸኣ ኣፍልጦ የድሊ። ሕጂ እግረይ ከምዚ እንድሕር ገይረ፣ እግርኻ ትሰበር፣ ግደፎ ናይ ሸይጣን እዩ። እንድሕር ፋጽየ ናይ ሸይጣን እዩ። ዋ፣ ሕጂ ኣነ እንታይ ነብየ ድየ ክኸውን ደልየ? ምሳሌ፣ ወላ ኣብ ዛንታ ዳሕራይ ምስ ሰማዕኹስ፣ ያዕቆብሲ ነብይ እዩ። ደቁ ግን ኪዱ ተጻወቱ ይብሎም ነይሩ። እሞ ነብይ ከሎ ኸኣ። ኣነሲ ኖርማል ሰብ እየ እሞ፣ ዘበን፣ ኣብ 21 ክፍለ ዘመን ተወልድኩ፣ እግርኻ ከምዚ ተብሎ፣ ፊጻ ይተብል፣ ብሽክለታ እንድሕር ዘዊራ ኸኣ ናይ ሸይጣን እያ። ዓረብያ ሸይጣን። እወ፣ ሕጂ እናተቐየድኩ፣ እናተቐየድኩ፣ ነገራት፣ ከተማዊ ነገራት ንዓይ ከም ዘይግብኣኒ ገይረ ወሲደ። ምስቲ ናይ መን። ግን ብዛዕባ ናይ የማነ ክንምለስ እንድሕር ኮይንና፣ የማነ ናይ ሰብ ጽቡቕ ዝደሊ፣ ሰብ ክሕግዝ ዝደሊ፣ ክዛረብ ከሎ ሰብ ዘይሃሲ፣ ሞራል ሰብ ዘየውድቕ፣ ዳሕራይ ከም ሓው መኸረካ፣ ከም ዝግበር፣ ኣጆኻ፣ ወላ ሓደ ሰብ ካብ ሰብ ኣይሓይሽን እዩ። ንስኻ እውን ምናልባት ናካ ኮንፊደንስ ገለ ኣጽኒዑ ግዲ ኮይኑ፣ ወይ ከዓ ሞራሉ ገለ ብሞራል ይዛረብ። ሓደ ሰብ ካብ ሰብ ዝበልጽ የለን፣ ድሕር ክሰርሕ ኢልካ፣ ክበቅዕ ኢልካ፣ ገለ ዘይከኣል ነገር የለን ብዝብል ኣዘራርባ ብዙሕ ነገራት ክሕግዘካ ክእል ማለት እየ። ንኣብነት ዓራውቲ ነይሩ ብኡ ኢልካ እዋ ዓራውቲ ነይሩ፣ ኣብኡ ተቐመጥቲ ነይሮሞ። ንሱ ዘዳለዎ እዩ። ምናልባት ዘደንግጽ ብቕዓት ዘይብሉ ኤርትራዊ፣ ኣነ ከምዚ ኮይነ፣ መደቀሲ ስኢነ፣ ገለ መደገሊ ሕሉፍ ጭንቀት ዘለዎ እንድሕር ሒዝዎ ኸይድ። ክንደይ ይኾኑ ብዙሖም ንስኻ ጥራይ ብዓይንኻ ዝረኣ? ኣነ ብዓይነይ ዝረኣኹም ሓሙሽተ ሽዱሽተ ኾኑ። ኣነ እውን ሓድር ነይረ። ትሓድር ነይርካ ብኡ? እዋ፣ ኣነ ሓድር ነይረ ብኡ። ሓድር ነይረ። ድሕራይ ኣነ ኸዓ እንታይ ኢለ፣ ድሓን እዩ፣ ኣነ ካልኣት ሰባት ይፈልጡ ይኾኑ ገለ መለ ብዝብል ኣብ ካልእ ንእሽተይ ስራሕ ጀሚረ። ሃይ፣ እንታይ ከምኡ ዝብል እምነት ባዕለይ ዘጥረኽዎ ብነፍሰይ ኣሎ። እንታይ ገበረ ዝኣ ዘጻበበሉ? እቶም ካባይ ዝገድኡ ይሕደሩ ኢለ ገዲፈ እምበር፣ ብጣዕሚ ጥዑም እዩ። ብኸምዚ ፈልጦ፣ ብተወሳኺ፣ ፋይናንሻል እውን ጸገም እንድሕር ኣለካ ገለ ካይሓፈርካ እንድሕር ተዛሪብካዮ፣ ስኩፍቲ ኮይንካ ይህልዎ ኸውን፣ ግን ናይ ኣዘራርባ ክእለት ኣለካ ኮይኑ ወይ ድማ ስታይ ኮይኑ፣ ኣነ ከምዚ ኢለ ከምዚ ኢለ ጸገም ኣለኒ እንድሕር ኢልካ እውን እንተለዎ እውን ክሳዕ ንምሳሌ ካብ ሓደ ሃገር ናብ ሓደ ሃገር ዘስግር በካ። ጽቡቕ። ክእሎ። ከምዚ ዓይነት ናይ ምትሕግጋዝ ናይ ሰብ ነይርዎ፣ ጥዑም ነይሩ፣ ለዋህ ነይሩ። ካልኣይ ነገር ከዓ ብዝብሉና ከዓ ገሊኦም ከዓ ፈተውቱ ንብዙሓት ሰባት፣ ንወፃኢ ክኸዱ ቪዛ ገለ መለ ገለ ብዙሕ ሓጊዙ እዩ። በዛ ናይ ክስታይ ገይሩ እዚ እቲ ናቱ መግለፂ ማለት እየ። ኣብ ሱዳን ዝያዳ ዝፈለጥኮ ብኸምኡ መዐቀኒ። ኣዎ። ክደርፍ ከሎ ኸ ኣብቲ ሞያዊ ኣበርክቶ ናቱ ትሳተፍ ነርካ ዶ ገለ? እወ፣ ክገርመካ ዝኽእል እንታይ ከም ምዃኑ እንድዒ ደረቕ ዝኾነ ኣእምሮ ግዲ ሂቡኒ ኮይኑ ሙዚቃ ብዙሕ ኣይምነየን እየ። We don't know what that mean። እንታይ ከም ምዃኑ ምናልባት ኣነስ ኣይበቕዖን እየ። እንታይ ኣይናይ ናብራታ ሙዚቃ ብሓፈሻ? ብሓፈሻ ሙዚቃ ሲ ክሰምዖ ደስ ይብለኒ እንድዩ። ግን ከምዚስ ኣይምነየን እየ። ከምዚ ምሳ ዋላ ኣብ ጽምዋ ኮፍ ኢለስ ገሊኡ ሰብ ሕጂ ኣብ ጽምዋ ኮፍ ኢሉ ሙዚቃ እንድሕር ሰሚዑስ ራህ መንፈሱ ይሕደስ። እወ። ኣነ ከምዚ ፕሪሚቲቭ ዝኾነ ኣረኣእያ ኣለኒ። ከምዚ ምሽ ኣለካ ወይ እንታይ ዝብል እምነት ወይ ጨሪስካ ኣብቲ ቀዳማይ መነባብሮ ናይ ዓለም ምምላስ ወይ ጨሪስካ ከዓ ዝገርም ናብራ ክትነብር ኣለካ ዝብል እቲ ማእኸላይ ይገድፎ። ክልቲኡ ከዓ እኮ ክገብሮ ኣይክእልን እየ። ሕጂ ንምሳለስ ኣብ በረኻ ኮፍ ኢለ ናይ ጭቕጭቆ ናይ ጭሩ ክሰምዕ ደስ ዝብለኒ። ጭቕጭቆ እንስሳ ክርኢ ገለ መለ ገለ ደስ ዝብል። ሙዚቃስ ከምቲ ሰብ ዝምነዮስ ኣይምነዮን እየ ማለት እየ። ሕጂ ብሙዚቃ ብዙሕ፣ ናይ ደርፍ ከሎ ገለ ክትሪኦ ዶ ነርካ? ዋ። እወ። ኣበይ ኣበይ ደርፍ ነይሩ የማነ? የማነ ገብረ ሚካኤል መብዛሕትኡ ግዜ ኣነ ዝደርፍ ዝረኣኹ ከም ጉጅለ ኮይኖም ኣዕሩኽቱ ደቂ ኣስመራ ወይ ከዓ ከምዚ ይዕደም። ኣብ ገሊኡ እዞም ዝሓን ዝኾኑ መነባብሮኦም ተመሓየሸ ኤርትራውያን ገለ መለ ኣብ ከምኡ እየ እምበር ዝያዳ ኣብ ከምኡ እየ ዝሪኦ። ከም እኩብ ህዝቢ ዝያዳ ገለስ ርእየ ይፈልጥ። ካበይ እቲ ምንጪ ዝረኽቦ፣ የማነ ንሰባት ዝሕግዘሉ ሲ ካበይ ዝረኽቦ እቲ ሓገዛት? ኣነ ብመሰረቱ እዚ ክብል ኣይክእልን። ብሙዚቃ ድዩ ወይ ከዓ ካልእ ሞያታት ነይርዎ ኣብ ዓሽ ዝብልዎ ዶ ኸውን? መስለኒ። ወይ ከዓ እንታይ ኢለ ይግምት፣ ከምዚ ኣኽእሎ ናይ ምስላጥ ገለ ነይርዎ መስለኒ። እዚ ምሻለካ እዚ ናይ ቅጥዕታት ናይ ወፃኢ ገለ መለ ናይ ከምኡ ኣኽእሎ ነይርዎ ናይ ዝብል ግምት ኣለኒ ማለት እየ። እቲ ዘረባኻ ሕኪ ዕላል ናትካ የስሕቆ ዶ ነይሩ? ዳሕራይ ብዙሕ ከምዚ ባይታ ከም ዘለኒ ምስ ኣመንኩ፣ እወ። እቶም ምስኡ ኮፍ ዝብሉ ገለ የፍርሁኻ እዮም። በካዳድንኦም። ምስኡ ዝነበሩ? እወ፣ እቶም ምስኡ ዝነበሩ ግሩፕ ከምዚ ነይሮም፣ ከምዚ ከም እንታይ ገይሮም ድም ዝወስዋስ፣ ቅድመናን ድሕረናን ስወዲ ኣስመራ የለን እዮም ዝብሉ። We are kings of ኣዝማራ እዮም ዝብሉ ንሳቶም። ሕጂ ዋላ እንድሕር ከም ዝተጋጊኻ ብጎኒ እዮም ዝስዕቡ። ሕጂ እንታይ ማለት እዩ? ኣይከኣልካዮን ጋና። ዋ፣ ትፈልጦ ኣለካ። ከምዚ ኢለ፣ ተመሲሱ። ኣይ፣ ክተርክቡና ከኣ ደሊኹም፣ ትማሊ ዝመጸኹም ማለት እንዲ። ሕጂ ከምኡ ኣቋርጥ ከኣ የብሎም፣ ምእንቲ ካይሰጉኒ፣ ናይ ታሕቲ ከኣ እዛረብ። ላዕሊ ምስኦም ክድይብ ይደልኒ፣ ይወርድ ከኣ። ንምንታይ ወርድ? ዋላ ሓንቲ ኣብ ክስታይ ደቀ ብሓረ ማይ ንወርድ ነርና። ኣድገይ መይቱ ገለ መለ፣ ብኡ ሕጂ ትሕዞም እንታይ ምሰካ? ወይለይ፣ ጋና ክፈልጥ ካባና ባደሊ ኣሎ። ምሽኪን እዩ፣ ድንግጹልካ። እወ፣ ድንግጹልካ፣ እወ፣ ሲኔማ ወዲና ኣትዮ ገለ መለ፣ ናን ዝብልዋ ጓል ምሳይ ትኸይድ ነይራ ገለ፣ ጨሪስካ ይመጽእ እዩ። እዋ፣ ምኽንያት እዚ እወ። ኣሻቡ መን ኢልዎ፣ መን ኣፍቂድሉ፣ ንሕና ደኣ ዘይንፈልጦ ኣሎ። ዓይነት ኣለዎ። እወ፣ ግን ከምኡ ዘረባ ናብ መን ኢኻ ትኸይድ? ነቶም ካብ ከባቢ ዝመጹ ነስመራ ዘይረኣይዋ ንሱ ዝጥቀመሉ። ብኸምኡ ምርኣይ ከኣ የኽብሩኻ ንሳቶም። እዋ፣ እዋ። መኣስ ኢኹም ትፈላለዩ ዘለኹም ምስ የማነ ማለት እዩ? የማነ። መጺኻ ናብዚ? ኖ፣ ኖ። የማነ ብ1982 ድዩ 81 ንጅዳ ኸይዱ። እወ፣ ንጅዳ ኸይዱ። ንጅዳ ኸይዱ። ንስኻ ካርቱም ነርካ ማለት እዩ። ካርቱም ነይረ። ኣብ ካርቱም፣ ድሕሪ ንሱ ምስ ከደ ከማን ብዙሓት ሰባት ተጎሳቒሎም። እቲ ንሱ ናብርኦም ዝሕግዞም ነበረ፣ ናብርኦም ዘመሓይሸሎም ነበረ፣ ዝመኽሮም ነበረ። ገለ ብዙሕ ጸገማት ተፈጢሩ። ውሑዳት ክኾኑ፣ ጉጅለ ክኾኑ ይኽእሉ እንድዮም። እወ። ብጣዕሚ ጥዑም እዩ ነይሩ፣ ለዋህ ነይሩ። ሰብ ከዓ መብዛሕትኡ ግዜ ብጽቡቕ እዩ ዘልዕሎ። ንብዙሓት ብኸምዚ ዓይነት እየ ዝፈልጦ ማለት እዩ። እወ፣ ብዘይካ እቲ ሞያዊ ናቱ ዓቕሚ። ዓቕሚ፣ ምድንጋጽ፣ ምድንጋጹ፣ እወ፣ እወ፣ ብጣዕሚ፣ እወ። ውባት ድምፃውያን እዩ። እወ። ብሓቂ ድምፂ ናይ የማነ ባርያ እወ። ከምቲ ኩልና ንፈልጦ። ዳሕራይ መብዛሕትኡ እኮ ካብቲ ናይ የማነ ባርያ ጠማምታን ገለመለን እቶም ምስኡ ዝነበሩ ከምዚ ዓሻክር ዶ ክንብሎም? እቶም ኣዕሩኽቱ ናቱ ግሩፕ ወይ እቶም ጉጅለ ናቱ ገለ ብጣዕሚ ከምዚ ድረቕ ዝበሉ እዮም። ንሱ ይደልዮን እዩ፣ of course። እወ። ግን ንዕኦም መስለኒ መተዓብይቲ እዮም። ወይ ደቂ ከተማ ተባሂሎም ስለ ተምሃሩ ዘይኮነስ ስለ ዝኸተሙ እዮም። ከተማውነት እንድዩ፣ ከተማ ውርዝና በሃል። ሕጂ እስኻ ትፈርህ፣ እምበኣር ዘየማልእኽዎ ነገር ኣሎ እዩ። ከምዚ ሓፍ ኢሎም ክኸዱ ከለዉ ሽዑ ኣይትኸይድን ትተርፍ። ምኽንያቱ ተትርፍ ዘረባ እዮም ነጊሮም ምዃኖም። እወ፣ እወ። ዋላ ኣከዳድናኻ ጀማራይ ኢኻ ትመስል። ኩሉ ሻዕ ዕባይ ናይ ኣስመራ ፍሉጥ እዩ። ብሶም ናይ ኢን ዲቴይል ናይ ኣስመራ ህቡ እዮም እቶም ኣዕሩኽቱ። እወ። ከምዚ ክላሪፋይ ይገብሮ፣ ክላሪፋይ ይገብሮ ስኽሰ። ወዲ ኣስመራ እኮ ቀሊል እኮ ኣይኮነን ካብልኻ። ትፈርህ ኸዓ እሷ። ኣነ ኸዓ ንእሽተይ ወዲ ኣስመራ ክኸውን እየ ደልየ እምበር ከምዚ ዓቢ ክኸውን ኣይደለኹን። ወዲ ኣስመራ እኮ ቀሊል ኣይኮነን። ኣተሓሳስባ ኣሎ፣ ኣከዳድና ኣሎ። ሎ እዮም ከዓ ዝብሉ። ኣከዳድና ኣሎ ኣይብሉን። ኣከዳድና ኣሎ፣ ኣተሓሳስባ ኣሎ፣ ኣዘራርባ ላዕሊ እዩ። ሩባ ኮኑ ወልዳ ለዓስኩም ኣለዉ ገለ መለ ኢልካ ሽዑ ገለ። ሕጂ ነታ ጉሩቦ ገዲፍካያ ትኸይድ። ንግደፎ ማለት እዩ ንሱ። እወ፣ እወ። ወገ ዕድል ሃበና ገለ። ሕጂ ንሳቶም ናቶም ኣካይድኦም፣ ናቶም ምናልባት ንሕና ዘይነለልዮ ወልፍታት እውን ክህሉ ይኽእል፣ ከም ብሓንሳእ ኮይንካ ትገብሮ ገለ፣ ብኸምዚ ኢና ማለት እቲ ፍልጠትና ሲ ብጥልቕ ዝበለስ ኣይኮነን ማለት እዩ። ጽቡቕ። ግን ኣብኡ ኢና ፈሊጥና። ዋላ ከማን ዘረባና ከማን ሕጂ ንምሳሌ ገለ ገለ ዓበይቲ ቃላት ስለቲ ስደት ዝኣከበና ብዙሓት ወዲ ኣስመራ ሲ ኩሉ ብዙሓት ሊቃውንቲ ደቂ ኣስመራ፣ ብዙሓት ሊቃውንቲ ኤርትራውያን፣ ብዙሓት ዝፈልጡ፣ ዘይፈልጡ ማእኸሎ ስለ ዝነበሩ፣ ምናልባት ከተማውነትካ ድዩ ፍልጠትካ ድዩ ኣብኡ ክተጻፍፎ ትኽእል ኢኻ። ሰብሲ እንታይ ክገብር ከም ዝኽእል፣ እቲ ምትእኽኻብ ሲ ጠቒምዎ ንሰብ ማለት፣ ስፔሻሊ ንዚ ከምዚ ከማና ብዙሓት ንቕሓትና ድርት ዝበለ፣ ብዙሕ ኣፍልጦ ዘይብልና፣ ንቕሓትና እኳ ብንቕሓት ኣይምዘንን እንድዩ፣ እዞም ብዙሓት ምሁራት ዘይኮንና። እምበር ንቕሓትን ትምህርትን ይፈላለ እንድዩ። ምስ መጸ ካብ ኣስመራ ኸ ተራኺብኩም ዶ? ኣስመራ ድኹም ምርኻብ እዩ። ተኸቢቡ ብፈተውቱ፣ ብዕርኽቱ፣ ንዑ ኸዓ ፔኔትሬት ክትገብሮ ኣይትኽእልን ኢኻ። መን ኢኻ? Who are you? ኣኻውን ሰብ የለን ይብሉኻ ዋላ። እቲ ገዛ ክትበጽሕ ተኸይድካ የለን። ወይ ከዓ እንድሕር መጺኻ ገለ ክትሪኦ ገለ ከም ማለት ሲ ፌመስ እንድዩ። ኣስፋር ወላ ህቡብ እዩ። ሕጂ ህቡብ ስለ ዝኾነ እቲ ህቡብነቱ ገለ መለ ካይውሰዶ ድዩ ካይብለል ኢሎም ከምዚ ማናቸው ኣሎ ገለ እንድሕር ካይምሲ ኢልና ባዕሉ ክፅዋዓካ ኣለዎ። ከምዚ ባዕሉ ና ጀሊ ና ሓንሳስ ክዕለና ይብለካ። ይብለካ እዋ። ኣበይ ትራኸቡ ነርኩም? ንምሳሌ እንበል ቼንቲሮ። ቼንቲሮ ዝበሃል ምሻ ኣሎ። ቼንትሮ። እወ ቼንቲሮ እንተኢልካ ሰብ ይድንግፀልካ። ቼንትሮ እንተኢልካ ትደፍር ኣለኻ ማለት። ቼንቲሮ። እወ ቼንቲሮ። ኣብ ቼንቲሮ ንራኸብ ነርና፣ እፅዋዓኒ ገለ መለ ገለ ንዕልል። ከመይ ኣለኻ ኢሉካ? ከምዚ ይገብር ኣእዳዉ፣ ክልቴና ከምዚ ንገብር። ሕጂ እቶም ኣዕሩኽቱ ወይለይ ብኡ ዝኣክል ምስክርነት ራእዩ ክልቴና ኣክት እናገበርና ኢና ንዛረብ። ከመይ ኣለኻ ፅቡቕ ኣለና የማነ ዓርከይ ኢላ ገለ መለ፣ ንሱ ከምዚ ይብል፣ ንሱ ከምዚ ይብል፣ ኣነ ከዓ ከምዚ ይብል ማለት ኣኺለ ኣነ እውን በቂዐ ከማኹም ኮይነ ሽዑ እናኣመኑ ነገር እወ ኣነ እወ ግዜ ቀይርኒ ገለ መለ። ሽዑ ከዓ ፀቢብ ክዳን ሒዘ መፅአ። ፀቢብ ባዕሉ ደረት ኣለዎ። ኢት ሚንስ ንነብስኻ ኣዕጢቕካ ኣለኻ። ኣነስ ኮይነ እወ ብኸምኡ ከዓ ትምዘን እኳ ኣስማሪኖ ኣይኮንካን። እንድሕር ጫማኻ እናወቃዓካ ከይዱ ጣ እዚ ጫማ ርኢኸ ፅቡቅ ገይረ ኣሲረ ገርመ እግረይ ከምዚ ገይረ። በቃ። እዋ። ኮነ ኢልካ። እዋ። በቃ ዋላ እተን ኣዋልድ ኣብኡ ነበራ ዳርጋ ክምነያነ ቁሩብ ተሪፍወን ዳሕራይ ነጊሮመን እምበር። እዋ። እንታይ ትዕልሎ ነርካ የማነ? እንታይ ይፈቱ ነይሩ? የማነ መብዛሕትኡ ግዜ እንታይ ይፈቱ መሲልኳ፣ ስኡናት ኮይኖምዎ ዘለዉ ናይ ስድራ ቤታት ዕላል ይፈቱ። ከምዚ ኢላ ከምዚ ኢላ። ሕጂ ከዓ ናይ ፋብሪኬት ምግባር ዘረባ ማለት ሕሰት ንሰብ ምባኣስ ዘይኮነሲ ዘስሕቕ ፋብሪኬት ትገብሮ ኣለካ። እወ ምህዞ ማለት እንድዩ። ሕጂ ከምዚ ምህዞ ገለ መለ ገለ የምፅኣሉ ከም ኣርእስታት ክዲ ሓዝን። ከምዚ ኢላ ከምዚ ኢላ ከምዚ ኢላ ዲኻ ሓንቲ ሓፍትና ከምዚ ኢላ ተፀጊማ ሰብኣያ ፈቲሕዋ ክልተ ቆልዑ ትገብሮ ጠፊእዋ ኣበይ ኣላ ኢሉ እዚ ኢዱ ከምዚ የጣምሮ። ጅልውሃቱ ንምፅናዕ እያ ንከምዚ ኢዱ ከምዚ ገይሩ ይጠውዮ። ኣበይ ኣላ? ይምሰጥ። እወ ይምሰጥ። ዝሕዝን እኮ እዩ እዚ። ይነው ይበል ሓወይ፣ ገለ ዓቕሚ ዘለና እኳ ገለ ምገበርኩላ። ሕጂ ኣነ እንታይ የፅናዕ ኣሎ? ልውሃቱ ጋና ከም ዘሎ ክፅጉዕ ኣለኒ። ኣነ ካብ ብናተይ ሽግር እኮ እየ ዝወስድ። ኣይደኸመን ብልውሃት ዝኣክል። ልውሃት ኣይተሓኻኸተን እየ። ንግሆ ክቆርስ መፅእ። ወለው እዩ እንዲ ዘሎ። ኣብ ሹቕ። የማነ ከምዚ ናይ ከተማ ገይረ የፅውዖ። የማነ፣ የማነ እንድሕር ኢለ ከምዚ ኢለ ለማኒ እየ ማለት እዩ። እዚ ሲ ደላይ እየ። ኣይብልን። የማነ። ደላይ እንተ ዓባይ። ኖ፣ ኖ። ደላይ ከለኻ ሲ ትድልየትካስ ምስ ዕርክነት ተኣሳሰረ። ተዓባይ ዘይኮነ ሲ፣ እወ። ኣነስ ብሓንሳእ ክንቆርስ እንደለና ስለ ዝሰኣንኩ ዘይኮነስ ስለ ዕርክነታዊ። የማነ ኢለስ ከምዚ ይብል። ግበሪ። እቶም ሽዑ ዝበሉ፣ እምበኣር ምሳና ዝቆርስ ዘሎ ስኢኑ ይኮነን። እቲ ዕርክነት ዘዳለዎ ከይንዕቁኻ። የማነ ግን ፈሊጡ እኳ ኣሎ። ውሽጥኻ ወፅኒዕዎ ኣሎ። ብዙሕ ክተፍሪ ከም ዘይትኽእል ገለ መለ። ንቁርሲ ከማን ተፍርኻ እምበር ንቁርስታት ክተፍርስ ኣይትኽእልን ኢኻ፣ ኖ? ሕጂ ገለ። ቃፅሎ የማነ ይብለካ ግምት እናተዛረብና ንበልዕ ዝባን እናቆረስና ማዕረ ይኹና እየ ዝበልዕ ከዓ ከይፀርፉኒ። ክበልዖ ከለዉ ዝብለካ ዘረባ እዋ። ወይ ናይ ጥልያን ክስታይ ኣክት ኣለዎም እንዲ። ከምዚ ገ ሕጂ ስኻ ከምዚ ጌርካ ድሕሪ እዚኣ ገለ እቲኻ ስኪያፎኒ ስኪፎ ኢኻ ኣይተእትዎ። ግን ኣነ ምስ ዓባየ ስለ ዝዓበኹ ሓቂ ከምዚ ኣይልሕሶን እየ። ግን ምስ በዚ ፅያቕ የብላ። ስኪፎ እዚ ገለ መለ። ዳሓይ የማነ ኖ፣ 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 ስኪፎ ኣይኮነን እናሰሓተ እዩ። ካልእ ኣተዓባብያ ስለ ዘሎ ንሱ ናይ ኢንፍሉወንስ ናይ በዓል ዓፋር ገለ ስለ ዘሎ እዩ። እሱ ትንትን እዩ። ናይ ዓፋር ገለ ስለ ዘሎ ይልሕሱ እዮም። ዓፋር ተዘይልሒሶም ንሶም እዮም ረሳሓት። ተዘይለሓሰ ረሳሕ እዩ። እታ ፉል ከመይ ገብራ ሽዕ? እስኪፎ ኢሎም ዞም ናይ ጥልያን እስኪፎ ማለት ኣፈን ፍንፉን ማለት እዩ። ሓይ ገለ መለ የማነ ዘርየለይ። ኖ፣ ኖ፣ እስኪፎ ኣይኮነን። ጀንትልሜን እዩ። ጀንትልሜን እዩ ገለ ኢሉ። ብክንደይ ቃልሲ ኢና ንፈልጦ ነርና። ምናዳ ክኢላታት ተለዉ ዳርጋ ክሰጉኻ ደልዩ። ንዓኻ? እዋ። ብሪሞ ኣይኮንካን ከማና። ሴኮንዶ ኢኻ፣ ዳሕራይ ኢኻ ትረኽቦ ድሕረና። ኣብ ዓለም ዘሎ ኮምፒቲሽን እኮ ገርመካ እኮ እዩ። ኖኾ ኣታ ወዲ ኣነ እኮ ፈልጦ እየ። ኣበይ ትፈልጦ? ኣነ ካብ ወላ ሓራይ ደፊረ በቃ ምስ በርታ ኮምፒሽታቶ። እዋ፣ እዋ። ኮምፒሽታቶ። እዋ፣ ኣይፈልጦን እንድሕር ኢለስ፣ ወይ ከመይ ገይሩ ድሕረና ዝፈለጦስ፣ ቀደም ምሳዕ ማዕረና ኮፍ ብል ማለት እዩ። ኣበይ ትፈልጦ እስኻ? ኮምፒሽታቶ። ኮምፒሽታቶ ኣበይ? ምስ ኣነ ኸዓ ዋላ ደፊረ እንደ ዋላ ናይ ኣስመራ ነገር ይስሓቶ። ምስ ሲኞሪና ቤላ። በቃ። ወይ እዛ ብቑዕ እዩ ብላላ ሲኞሪና ቤላ ምስ ኣውፀኹስ ጠዋሊ ጨዲደ ይኣቱ ኮፍ ኢለ ሰላም ብሎ። በቃ። እወ። እቲ ወዲ ሲኞሪና ቤላ ዝበልኩስ ወዲ ስመራ ኢኻ የስተይልስ ጥቑኡ ኮፈል ኢልኒ። ሲኞሪና ቤላ ዝለዓለ ይንባሕ ብሕሰት ከማን ንዓይ ጠቒምኒ። እዋ፣ እዋ። ሜላ እዩ። እዋ፣ እንታይ ደኣ እሞ ክገብር? ኣይፈልጦን እየ። ብቐዳማይ ኢና ፈይደ፣ ኖ፣ ጽናሕ። ናይ ብቐዳማይ ጽንሑ። ኪድ፣ እዋ፣ ኪድ ካይከውን። ትፈልጦ? ወፈልጦ። ኣበይ? ኣብ ኣስመራ። ኣበይ ናይ ቦታ? ኮምበሽታቶ። ኣታ ድፍረትካ ከይፈካ። እዋ። ኮምበሽታቶ። ጥቃ እንዳ ምን? እንዳ ጥቃ እንዳ ሲኞራ ቤላ። ሲኞራ ቤላ ከማን ኣይነበረትን ኮምበሽታቶ። ባዕሉ ዕሪ ኮምበሽታቶ ኣይፈልጦን እዩ። እቲ ዋርድያ ገይርዎ ዘሎ። ይእቶ ኢልካ ኣቲና። ክንደይ ዕላል፣ ክንደይ ጸወታ፣ ክንደይ ሰሓቅ ግደፎ። ገዓት ኣምጺልና ብማንካ። ድሕራይ ከ ኣምጺልና ካብ ኢድካ ዝብላዕ። ርኹብ እዩ ነይሩ ብጣዕሚ። ለዋ ነይሩ ማለት እዩ። ሕራይ ወዲ ጀበሊ፣ ንባዕሉ ኸ የማነ ይምገብ ዶ ጽቡቕ ወይ ኣካዳድንኡ ኸ ይግደስ ዶ ነብሱ ነይሩ ወይስ ኣብ ናይ ካልኦት ጥራይ እዩ ዝያዳ ይዓዝዝ ነይሩ እቲ ሓልዮቱ? ክገርመካ ዝኽእል፣ ኣብ ኣከዳድና ደሓን እንድዩ፣ ማለተይ ምልክት ናይ ወዲ ከተማ ነይርዎ፣ ግን ዝያዳ ናይ ሰብ ጽቡቕ ደሊ። ማዕሪኡ ክትከውን ይደልየካ። እወ። ማዕሪኡ ዋላ ሓደ እንታይ፣ ኣብ እንታይ እምንቶ ኣለዎ ንሱ? ሰብሲ እንደ ንዓ ኣጽንዕ፣ ሰብሲ ኢንዘላስት ሰብ እዩ። ሁመን ኢት ኢዝ ሁመን። ከምኡ ዝብል ሰብ ከዓ ውሑድ እዩ ብዓለም። ሰብሲ እታ ዝዓበየት ክእለት ኮ ብዓለም ሰብ ከማ እዩ ክብል ዝኽእል ሰብ ዘይምህላው እዩ። ኩሉ ነገር፣ ቁጠባ፣ ገለ ኢኮኖሚ፣ ሃብቲ፣ ረኽበት፣ ፍልጠት፣ ሞያ፣ ገለ እቲ ካልኣይ ደረጃ ድሕሪ ሰብ ምስ ኮንካ ዝመፀ እንድዩ። እወ። ቅድም እታ ሰብኣውነት ንሳ we don't know ካብ ሰብ ድዩ ምፅእዋ፣ ብመፅናዕቲ ድዩ ምፅእዋ፣ we don't know ከም ኣለ ሰብ እንዲኻ ኣለካ። ሰብ እኮ ሰብ እዩ ዝብል ይደጋግማ። ሕጂ እንታይ ኮይኑ ተሰሚዑና ኣነ ከምዚ ንቕሓት ምስ ከምኡ ተኣሳሰረ እዩ። እታ ዝዓበየት ንቕሓት እኮ ትምህርቲ ዘይኮነሲ ንቕሓት ሰብሲ ከማኻ ሰብ ከም ምዃኑ እንድሕር ፈሊጥካሲ ናይ ግድን ኢኻ ሙሉእ ሰብ ኮይንካ ዘለኻ ማለት እዩ። ብሻ ክላ ሕጂ ዝተውዕል ዶ? ዋላ ጻራ ጉማማ። ጉማማ ትብሎ ንሰብ እንታይ ድዩ መሲልካ? ተማሂርካ ኢኻ፣ ፈሊጥካ ኢኻ፣ ክኢልካ ኢኻ። ሕጂ እንታይ ዝገርም? እቲ ሰብኣውነት ዝያዳ ንዓኻ ትወስዶ ኣላ። ንስኻ ዋላ ሰብ ኮንሲ ንእሽተይ ሰብ ኢኻ። ኣብ ሰብኣውነት ኣይኮንካን ነቲ ሰብ በሊጽካዮ ዘለኻ። ንሰብ ብቁጠባዊ ሸነኻ ብማተር ኢኻ በሊጽካዮ ዘለኻ። ንሳስ ክተምጽኣ ኣይግባእን እዩ። ግን ኣብ ኣስመራ ሕጂ መብዛሕትኡ ግዜ ይፈልጥ እዩ፣ ይኽእል እዩ፣ ብዙሕ ሞያ ኣለዎ ትብሎ፣ ንሓዊ ሰብ ጉማ፣ ኢታ ጉማማ። ማለት እዚ ከም ከተማውነት ክኸውን ይኽእል እንድዩ፣ ግን ቅቡል ኣይኮነን ኣብ ስነ ፍልጠታዊ ትንተናሲ ንሓውካ ሰብሲ ጉማማ ክትብሎ። ኣብ ሰባት ዝነበሮ ክብረት ከ ከመይ እዩ? ኣብ ሰባት ዝነበሮ ክብረት ኣነ ሰብ ክደፍር ወይ ሰብ ከቃልል ወይ ሰብ ክሓሚ ርእየ ኣይፈልጥን። ሓፈሻዊ ዘረባ ይዛረብ። እወ። ሰብ ከም ዝኸውን ኣለዎ። ትምህርቲ ልክዕ ከም ምዃኑ ይኣምን። ወዲ ሰብሲ፣ ንሰብ ዘይምህሳይ፣ ከምኡ ዕላሉ መብዛሕትኡ ኣብኡ ተመስረተ እዩ። ስኡ ኢልካ ጨካን እዚ፣ ዋይልድ ሰንስ ዝኾነ፣ እዚ ኣውራ ናይ ኣራዊት ስምዒት ዘለዎ ሰብ፣ ስኡ ኢሉ ገለ ይፈቱን። ክሓርቕ ከሎ ከዓ ኣብ ሓቂ ሓርቕ። ኣብ ሰብ ክብድል ከሎ ብዙሕ ጽቡቕ መዐቀኒታት ነይርዎ። መቸም በቲ ኣነ ዘለለኽዎ፣ ጥዑም ክትብሎ ትኽእል፣ ደሓን እዩ ከማን ማለተይሲ፣ ውፉይ እዩ። ውፉይ ማለተይሲ ናይ ሰብ ጸገምሲ ይሳተፍ። ከምዚ መብዛሕትኡ ግዜ ሓይልና ዋዛ ገለ ስለ ዝኾነ፣ እዚ ንገዛ ርእሱ ስርርዕ ናይ ዘረባ የድልዮ እንድዩ። ማለተይ ሰብሲ ምስኡ ዝዓቢ ነገራት ኣሎ። ሕጂ ኣነ ከምዚ ዝዛረብ ኣለኹ ማለተይ፣ ከምዚ ኩሉ ገብሮ ማለት ኣይኮነን። እዚኣ ንሕና ኩልና ክንፈልጣ ዝግባእ። ኣነ ይሕሱ፣ ምስትውዕል፣ ይሕሱ፣ ይሰርቕ፣ ይዕበ፣ ይጀሃር፣ ይምካሕ፣ ግን ክኸውን ዘለዎ እየ ዝዛረብ ዘለኹ። ዳዝንት ሚን ሕጂ ኣነ ተመኪሐ፣ ጸፊፈ፣ ገለ ኮይነ ዘይኮነስ፣ ሕጂ እንታይ ይብል ሕጂ ኣነ ኣጋጣሚ መዕበያ ሓደ ዓቢ ግደ ኣለዎ። ምሽ ኣንተበይ ነገርካ መዕበያ ሲ፣ መዕበያኻ ጥዑይ ክኸውን ኣለዎ። ኣቀጻጽዓ ዝኽእሉ፣ ኣመኻኽራ ዝኽእሉ፣ ኣካይዳ ናብራ ዝኽእሉ፣ ካብ ብንእሽተኻ ከሎ ከይነዓቑ ምስ ነገሩኻ ምሳኻ ዓቢ። እቲ ምኽሪ ሲ ትመክር እንዲኻ ውሑዳት ሰባት እዮም ክሰምዕዎ ዝኽእሉ ይብል። ብዙሕ ሰብ ይህነጽ እዩ። ሕጂ ንምሳሌ ንበል፣ ሓደስ ብዛዕባ ፍትሒ ዝዛረበካ፣ ኖ ሰብ ክህሶ የብሉን፣ ገለመለ፣ ገለመለ፣ ብጣዕሚ ቧዕ ሰብ ዘይናህካ ምውሳድ ገለ ምስ ይብለካ፣ ምሳኻ እናተዛረበስ እናተ ሰብ ይብድል። ንምሳሌ በለኒ። ንምሳሌ ከምዚ ኢሉ ከምዚ ሰብ ፍትሒ ክህልዎ ኣለዎ፣ ሰብ ክቡር እኮ እዩ፣ ገለ ምሽ ይብሎ። ገለ ከላ ዝጨናዊ እዚ ከዓ መፅዩ። ይብል ሸዓ። ይብል ሸዓ ንሸዓ። It means ንመመልክዕ እዩ ዝዛረቦ ዘሎ። ሕጂ ተመሊስካ ከምኡ እንተኢልካዮ፣ ኣይክትወሓጠሉን እያ። ግን ትብሎም ኢኻ ሓንሳእ። እቲ ፍትሒ፣ ምሳሌ ሰብ ክህሶ የብሉን፣ ሰብ ክነዓቕ የብሉን፣ ማዕረ ሰብ፣ ብኣፍካ ኢኻ ትብሎ ዘለኻ። ማዕረ ሰብ ክኸውን ኣለዎ፣ ሕውነት ከጥቅዖ ኣለዎ፣ ትዕቢት ክህሉ የብሉን፣ ትዕቢት ናይ ሰይጣን እዩ፣ ገለ መለ ገለ ምሽ። ግን ሽዑ፣ ስቕ ኢልካ ኢኻ እዚ፣ እስኪ በጃኻ ኣልግሰልና። ብዛዕባ ፍትሒ እኮ እዩ ምሳኻ ዝዛረብ ዘሎ። ዋ፣ ዳሕራይ ንስኻ እንታይ? ምዝራብን ምግባርን በበይኑ ምዃኑ እናተረዳእካ ትኸይድ። ሕጂ ኣነ ተዛሪበ ማለት ከዓ ኩሉ ነገር ፈጺመ ዘይከውንሲ እንታይ እየ ዝብል ዘለኹ? እንተዝኸውን ከምዚ በሃልቲ ኢና። እንተዝግበር ከምዚ፣ ክንዲ ኣነ ኣብነታዊ ከምኡ እንተንኸውን። ካብኡ እንታይ ክወስዱ ኣለዎም? ንምሳሌ ሲ ሰብ ካብኡ ልውሃት፣ ሕማቕ ዘይምዝራብ፣ ሰብ ዘይምስትንዓቕ፣ ኣብ ክውንነት ኣብ ክውን፣ ሰብ ክብደል ከሎ ምስቲ ሰብ ጠጠው ኢልካ፣ ነቲ ሰብ ምድሓን፣ ሰብ ምትዕራቕ፣ በታ ኣነ ዝፈልጣ እንደ ዝመዝና፣ ንሱ መጀመርያ ግዜ ጥራይ ብሙዚቃ ዘይኮነስ ብከተማውነቱ እውን ህቡብ እዩ ነይሩ። ወዲ ስመራ እዩ ማለት። ወዲ ስመራስ ቀሊል ኣይኮነን። ስፔሻሊ ናብ ገሊኡ ገሊኡ ወዲ ስመራስ ከቢድ እዩ። ምናልባት ኣብቲ እዋን እቲ ብፍላይ ሕጂ እኳ ዳርጋ ንሱታት ተሪፉ እንድዩ። ሕጂ ንሳ ንገዛ እሱ ወዲ ስመራ እንድዩ፣ ዕባይ ስመራ እንድዩ፣ ገለ መለ ብኣ ከማን ኣይተዓበየን። ሕራይ መወዲ ጀበሊ፣ እዞም ስነ ጥበበኛታት፣ ኣብዚ እዋን እዚ ዘለዉ፣ ካብ የማነ ባርያ እንታይ ክመሃሩ ኣለዎም ወይ ክወርሱ ኣለዎም ትብል? እወ፣ እንታይ በሃላይ ኣነሲ፣ የማነሲ ብገለ ሸነኻት ብኣነ ዘለለኽዎ ማለት እዩ። ኣነ ሙሉእ መዐቀኒ ፈልጥ ማለተይ ዘይኮንኩሲ፣ ሰብሲ ነናቱ ኣረኣእያታት ከሎ ከሎ፣ የማነሲ ብናተይ ኣረኣእያ ጥዑም እዩ፣ ለዋህ እዩ፣ ሰብ ኣየናእስን፣ ምቕሉል እዩ። ሕጂ እንታይ በሃላይ እየ፣ ነዚ እዚ ዘሎ ናህና እዞም ፌመስ ዝኾኑ እዞም ምሳና ዘሎ ኣሕዋትናሲ፣ ስነ ጥበበኛታትሲ፣ ምቕሉልነትሲ መልክዕ ኮይኑ ሕጂ። እንታይ ማለት እየ? ምናልባት ኣብ ገለ መድረኽ ብ1900 ንበል፣ እቲ መጀመርያ ዓለም ናብ ክስታይ ክትኣትወሉ ከላ ቴክኖሎጂ እናዓበየ ክኸይድ ከሎ፣ እዚ ክትሕውሶ ጽቡቅ እዩ። ብስሳታት ዝነበረ ኣክት ሕጂ ኣይሰርሕን እዩ። ሽዑስ የጥዕም እዩ። ምኽንያቱ እቲ ሰብ ሓንቲ ክብለካ ኣይክእልን እዩ፣ ከለልየካ እውን ኣይክእል፣ ይግባኣካ እውን ይብለካ እቲ ትገብሮ ነበርካ፣ ካብኡ ንላዕሊ ሕጂ ግን እቲ ሰብ ኩሉ ስለ ዝኸኣለ ንሰብ ከራኽቦ ዝኽእል ምቕሉልነት እዩ። ኣብዚኣ እታ ኣድቫንቴጅ ሕጂ ተረዲእካ ዶ? ሕጂ ሰብ ብደረጅኡ ተማሂሩ፣ ፈሊጡ፣ ክኢሉ፣ ወላ ደረጃ ንቕሓቱ ትሕት ይበል ብዘየገድስ፣ ንቕሓት፣ ብደረጃ ዓለም እውን የለን ክትብሎ ትኽእል ኢኻ፣ ውሑዳት እዮም ንቑሓት። ሕጂ ርኢኻ ኣለኻ፣ ሰብ ተማሂሩ፣ ፈሊጡ፣ ክኢሉ፣ ማዕረኻ ስለ ዝፈለጠ፣ እቲ ናይ ቀደም ወላ ፍተዎ እውን፣ እቲ ናይ ቀደም ትዕቢትን ገለመለን ሕጂ የጥዕመልካን እዩ። እቲ ሚንስ ኤክሰፕት ዝገብረካ፣ ሽዑ በይንኻ ኢኻ ነርካ። በይንኻ ትፈልጥ፣ በይንኻ ሰብ ኣይክእልን፣ በዓል ወዲ ክቡራት እንድዩ ይብለካ፣ ወዲ ስመራ እንድዩ፣ ጽፉፍ እንድዩ ይብለካ። ሕጂ ከምኡ ዝብለካ የለን፣ መን ኮይኑ ይብለካ? ካብ መን ኮይኑ እዩ ደፍረካሲ፣ ምቕሉል ኮይንካሲ፣ ምስ ሓውካ እንተተኸባበርካ ዶ ይሓይሽን ዝብል ኣረኣእያ ኣለኒ ማለት እዩ። ዋ፣ የጥዕምን እዩ እውን እቲ ናይ ቀደም። ተረዲእካ እንተለኻ ዮናስ ወደይ? ሕጂ ከም ድላይካ ኮይንካ ክትቀርብ፣ እቲ መድረኽ፣ እቲ ስታንዳርድ ናይ ላይፍ እውን ኣይቅበለካን እዩ። ከማኻ መፅሓፍ ኣንቢቡ፣ ከማኻ ወፃኢ ኸይዱ፣ ከማኻ ኣየር ተሰቒሉ፣ ሓሲቡ ኸ ፈሊጡ፣ ኣብ ልዕሊ መን ይመሸሸ? ወላ ብቁጠባ እንተበሊፅካዮ ብሓሳብ ስለ ዘይትበልፆ፣ በቲ መፂኡ ዘሎ ናይ ዕብየት ናይ ቴክኖሎጂ እወ። ገለ እንታይ እንተኾንካ እንተናበልካ ግን ቅቡልነት ትረክብ። እዚ ኩሉ ፈሊጡስ ኣይተዓበየን። ክንደየናይ ንቑሕ ሰብ እዩ ወይ ምሁር ሰብ እዩ ይብሉኻ። ንባዕልኻ እኮ እዩ፣ ንኻልእ ኣይኮነን። ነቲ ሕብረተሰብ ጠቅም። ሕብረተሰብ ዕድሉ ሒዙ ክነብር እንዲ፣ ግን ምቕሉል ኮይንካ እንተቐሪብካ ቅቡል ኮይንካ ከዓ ትነብር ማለት እዩ። ሓራ፣ የማነ፣ ብሃንደበታዊ ሕማም እንድዩ፣ ዓሪፉ። ሽዑ፣ መርድኡ ምስ ሰማዕካ? ናይ ብሓቂ ሕማቕ ተሰሚዕና። ሞትን ሕየትን ዘይተርፍ እንድዩ። ግን ሓደ ብዙሕ ጽቡቕ ዝገብረልካ ነበረ፣ ሞራልካ ሓደ ኣብነት ዝኾነ፣ ጥዑም ዝዛረብ፣ ዘይፈላሊ፣ ሕውነት ዘጥቅዖ ነበረ ሰብ ከምዚ ክጎድለካ ከሎሲ፣ ኦፍ ኮርስ፣ ዲፕሊ ተሓዝንኻ ማለት እዩ። ከይድካ ዶ እዎ፣ ከይድና፣ እዎ፣ ከይድና፣ ልክዕ ከምቲ፣ ንፈልጦ በቲ ሕውነቱ ገለመለ ብዕሊልና ተፃዊትና፣ ነቶም ሓዘንተኛ እውን ተፃዊትና ገለመለ፣ እቲ ዝግባእ ንዓና ዝግባእ ጌርና ማለት እየ። ግን የማነ፣ ልክዕ ናይ ብሓቂ ዓብዪ ኣብነት ኣርኣያ ናይ ጽቡቕ ዝገብሩ እዩ። ብሙዚቁ ዝያዳ ናይ ሙዚቃ ዝፈልጦ ክገልጽዎ ክእሉ። ኣነ ግን ብዛዕባ ባህርያቱ እየ ዝገልጽ። ጥዑም እዩ፣ ለዋህ እዩ፣ ሰብ ኣየቃልልን እዩ፣ ንሰብ ማዕረ እዩ ዝሪኦ። ዝያዳ እኳ እቶም ምስኡ ዝኸዱ ጉጅለታት ገለ መለ ልክዕ ብኸተማውነት እዮም ዝረኽቦ እምበር ከም ናቱ ባህሪ ይነበሮም። ንሱ ጥዑም እዩ ነይሩ፣ ፍሉይ ጣዕሚ ነይርዎ። ወላ እሳቶም ሕጂ ኣናኢሶም ክርእዩኻ ከለዉ ንሱ ሓፍ የብለካ። ዋ ዘይበሃል ገለ ሕጂ እሳቶም ኣይትፈልጥን ኢኻ፣ ኣይትኽእልን። ገሊኡ ሰብ ከማይ ኣይትኽኣል ዝብል ኣሎ። ባህሪ ናይ ሰብ እኮ ብዙሕ እዩ። ዋ፣ እሱ እኮ እቲ ፕሮብለም። ስለምንታይ ስ ከማይ ይፈልጥ? ይግብት ከምዚ ሞኖፖላይዝ ዝገብሮ ደሊ ከምዚ ክኸስብ እኮ ንሕና፣ ኣነ ክኸስብ እኮ ካባኻ ጽቡቅ እዩ። ክግብት እኮ እዩ ሕማቅ፣ ኣይገድፈልካን፣ ይሓፍሰዎ። እዚታት ስለ ዘሎ፣ ሕጂ ገለ እንተኢልካሲ ነታ ንስኻ ተዛረብካ ምንሻው፣ ምናልባት፣ ኣብ ሰንተንስ እንድሕር ንእሽተይ ተጋጊኻ ንዓኣ ከም ዓባይ ጉድለት ጌርካ ምውሳድ፣ ካልእ ሰንተንስ ከም ዘይትፈልጥ ዝገብሩኻ። ሰብሲ፣ እንድሕር ተጋጊኡ ክእረም ዝኽእል እምበር ልክዕ ዝበሃል ኣብ ዓለም ስለ ዘየለ፣ ናይ የማነ ገብረ ሚካኤል ኣገላልጻ ብኸምኡ ገልጾ፣ ግን ኣብ ኣስመራ ገለ ፈልጦ ኣይነበርኩን ማለት እዩ። ቅድም። ቅድም ፈልጦ ኣይነበርኩን። ሓሪኻ። ኣብ ኣስመራ ፌመዝ ኣይፈልጥ ኣይነበርኩን ኣነ። ኣዎ። እንዳፉል ዘስራሓና እንዳ ሻሂ ዓምና ገዛ ብርሃኑ ጥራይና ኣስመራ ክንሪኣ እንድሕር ኮይና ንኣሽቱ ከለና ኣብ ክስታይ ኮይና ንሪኣ። ጨርሒ። ኣብ ጨርሒ። በርከ እንተኸይድናስ ንእሰር ኮይኑ ይስምዓና። ባዕልና ኣብ ርእስና ዝገበርና፣ እ? ብጾትካ ኸ? ነይሮም ኻ ድዮም ብጾትካ ሽዑ? እዎ፣ ከምዚ ኸማና፣ ከምዚ ብዘይ ኣገባብ ዝዓበዩ ተዳሃሉ ገለ ነይሮም። እቶም ተዳሃሉ ብኡ ንድይብ። ከም ናትካ ኸ ረኺብካ ዶ ትፈልጥ? ከም ወዲ ጀበሊ ተመሳሳሊ ህይወት ዘለዎ የመናዊ ከምዚ ናትካ ኸ? የለን። የለን? የለን፣ ጨሪሹ። ኣይረኸብካን? ኣይረኸብኩን። ተስፋ ንገብር ደሓን ከይረኸብካ እኳ ተጎሳቆለ ገለስ ኣይረኸብኩን። እወ፣ ጽቡቕ። ኣረ፣ እሞ፣ ወዲ ጀበሊ ሎሚ ቁም ነገር ኢና ተዛሪብና ንዝኽሪ ነፍስሄር፣ ገዲም ድምፃዊ የማነ ገብረ ሚካኤል ባርያ። ጽቡቕ፣ ምስክርነት እዩ እዚ ናትካ፣ ቀሊል ነገር ኣይኮነን። ካልኦት እውን ካብኡ ብዙሕ ክመሃሩ ተስፋ እናገበርና ንሰናበት። ከምቲ ብተደጋጋሚ ዝበሃል ስም ልዕሊ መቓብር እዩ ኩሉ ግዜ ጽቡቕ ዝገብር፣ በቲ ሰናይ ተግባሩ እናተዘከረ ይነብር። ካልኦት እውን ኣብ ኣሰሩ ክስዕቡ በዚ ኣጋጣሚ እዚ፣ እናዘኻኸርና ክንሰናበት። ዕድመን ጥዕና ንምነየልካ ወዲ ጀበሊ። ኣብ መበል 22 ክፋል የራኽበና።